ሰላም ዝኸበርኩምን ዝኸበርክን ሰማዕትና፣ ኣብ ደሴት ዳህላክ ተንቀሳቒስና ዘዳለናዮ ፍሉይ መደብ ከነቕርበልኩም ኢና። ኣዳላውን ኣቕራብን እዚ መደብ ዮሃንስ ጉልበት እየ። ሰናይ ምክትታል። ምስ ኣባላት ሓይሊ ባሕሪ ዝኾኑ ኣዛዚ እዚ ዳህላክ መኮነን ተስፋይ ዓዲ ገብራይ፣ ከምኡውን ምስ ሓላፊ ቴክኒክ እዚ ዳህላክ ሓሚድ ዑስማን ዝኾኑ ንድሕረ ባይታ ደሴት ዳህላክ በቲ ታሪኻውን ጥንታውነትን ትሕዝትኡ፣ ብፍላይ ድማ ካብ 1990 ክሳብ 1991 ዘለዎም ሓበሬታ እንታይ ከም ዝመስል ኣዕሊሎምና ኣለዉ። ሰናይ ምክትታል። ሕራይ፣ ዳህላክ ክንብል ከለና መጀመርያ እተን ዓበይቲ ኣብ ቀይሕ ባሕሪ ዝርከባ ዝዓበያን ዝተፈልጣን ደሴታት እታ ዝዓበየት ዳህላክ ትበሃል ማለት እዩ። እዛ ዳህላክ እዚኣ መጀመርያ ህዝቢ ዝቕመጣ ምምሕዳር ዘለዋ ንኡስ ዞባ ዝኾነት፣ ብታሪኻዊ ይኹን ቅርሲ ይኹን ብቱሪዝም ይኹን ብጸላእቲ ተደላይነት ይኹን ብጸላእቲ እውን ብዝተፈላለያ ሃገራት ንነዊሕ ዓመታት ዝተገዝአት ስትራቴጂካዊ ኣቀማምጣ ዘለዋ ዓባይ ደሴት እያ። ካብ ኣርባዕታት ጀሚርካ ካብ ጣልያን ስጋብ እዚ እዋን ደርጊ ሓራ ዝወፃሉ ግዜ ትግዛእ ጸኒሓ፣ ከም መዓስከር እውን ክጥቀሙላ ጸኒሖም። ኣቐዲሙ ጣልያን ዝጥቀመላ ነይሩ። ጀጋኑን ዓበይቲ ኣቦታትናን ዝሕይረላን ዝቕፍደላን ዝኣስረላን ቦታ ነይራ። ድሕሪኡ እውን ሶቭየት መናሃርያን ከታተልን ነቲ መግዛእታዊ ባህሪ ናይቲ ኤርትራ ንኽጥዕመሉ ከም መደበር ኮይኑ ዝጥቀመላ ቦታ እያ። ካብኡ ተበጊሱ እውን ድሕሪ ሃይለ ስላሴ ደርግ እውን ተጠቒመላ እያ። ስለዚ እዛ ቦታ እዚኣ ዝተፈላለያ ሃገራት ናይ ዓለማት ነዚኣ ንምድላይ ንምርካብ ዘይጸዓራን ዘይፈተናን የለዋ ማለት እዩ። ስለዚ እቲ ከም መግበሪ ከዓ ኣገዳስነት ናይዚ ከባቢ፣ ኣገዳስነት ጸጋ ናይዚ ከባቢ፣ ምቁጽጻር ናይዚ ከባቢ፣ ቀይሕ ባሕሪ 70 ሚእታዊት ካብኡ ንላዕሊ ተጠቃምነት ናይ መራኽብ ንግዳዊ ናይ ዓለም በዚአን ዝሓልፋ። ከምዚ ከም ምዃኑ መጠን ንጸጥታዊ ኩነታቱ፣ ንመራኽብ ንምትሕልላፍ ሓጺር ንክትጓዓዓዝ፣ ካብ ሰላማዊ ንህንድያዊ ውቅያኖስ ንምርኻብ፣ ባዕሉ እውን እዚ ናይ ዱባይ ዘሎ ናይ ሸቐጣ መቐጥ በዚ መንገዲ እዩ ዝሓልፍ። በዚ መሰረት ነፍሲ ወከፍ ሃገር ነዚ ዘይደሊ፣ ነዚ ክትሕዞ ዘይፈተነት ሃገር የለን። ብኸዚ መሰረት ዳህላክ ዓቢ ተደላይን ጥቕሚ ዘለዎን ረብሓ ዘለዎን እቲ ዓቢ ክፋል ናይ ሃገርና፣ ዓይኒ ናይ ሃገርና፣ ምንጪ ናይ ሃገርና ኢልና ንጠቕሶ ንኽእል ማለት እዩ። ጽቡቕ። ካብኡ ብምቕጻል ኩሉ ኢልዎ እንዲ፣ ዳህላክ ክንብል ከለና ሓደ ዓቢ ታሪኽን ቅርስን ዝሓዘ እዩ። ቅድሚ መንግስታት እውን ኣብ ዝተፈላለዩ እዞም ናይ በዓል ቱርኩዝ፣ ናይ በዓል ዳህላክ ከቢር ዘሎ ዒላታት፣ ምስ ናይ በዓል ኣዶሊስ ዝዛመድ፣ ምስ ናይ ኣሰሓባ ዝተኣሳሰር ታሪኽ ዘለዋ ቦታ እያ። ንባዕሉ እቲ ምስልምና መጺኡ ክንብል ከለና በየን ሓሊፉ ተልካ በዚ እዩ ሓሊፉ። ምኽንያቱ እቲ ናቱ ኣሰር ከዓኒ ኣብ በዓል ዳህላክ ከቢር ኣሎ። ብጣዕሚ ሲ ኩሉ ነገር እቲ ሃይማኖታዊ ክስታይ ከይተረፈስ በዚ ዝሓለፈ እዩ። ሕጂ ኣብቲ ናይ መግዛእታዊ ክንመጽእ ከለና ጥልያን ነዛ ቦታ እዚኣ ዘይዳህሰሳ ቦታ የለን። ኣብ ዝኾነ ስንጭሮ ኺድ፣ ኩርናዕ ኺድ፣ ኣንጎሎ ኺድ፣ ናይ ባሕራን ናይ መሬታን እግሩ ዘይቀመጠላ ኣብዚ ከባቢ እዚኣ የላን። እዚ ኸዓ ንዳህሳስን ንመዓስከርን ዝጥቀመሉ ዝነበረ ቦታታት እዩ። ኣብዚ ውሽጢ እዚ እታ ናኹራ ትበሃል እታ መዓስከር ናይ ጥልያን ዝነበረት እያ ነይራ። ከምዚ ናይ ሰባር ናኹራ ኣስዋን ብሪ ንብሎ እቲ ቅርሲ ኣሎ። እቶም ኣብቲ እዋን እቲ ዝሞቱ ከዓኒ ካብ ትሽዓቲኡ ብሄር፣ ካብ ክልቲኡ ሃይማኖት ብምልኦም ኣብዚ ኣሎ እቲ መቓብር ናቶም ማለት እዩ። እዚ እቲ ሓደ ቅርሲ እዩ። ኣብዚ ናይ ቅርሲ ክንብል ከለና ስቕ ኢልካ ዝተገብረ ቅርሲ ዘይኮነ ብጣዕሚ ከቢድ መግዛእታዊ ዘንግታት ዝወዓለ እዩ። ምኽንያቱ ክሳብ ክሸኑ ክኸዱ እንከለዉ ኣብ እግሮም ዑስማን ቡሪ ምስ ሃድመ ብድሕሪኡ ላሜራ ተሰፍዩ ልክዕ ከም ሰንደል ኮይኑ ምእንታን ንኸይሃድሙ ንኸይሕምብሱ ተባሂሎም ንዕኡ ገይሮም ድሕሪ ሓምቢሶም ብቐጥታ እዮም ባሕሪ እዮም ክሰጥሙ። ብድሕሪኡ ዝተገብረ ካብቲ ቅርስታት እውን ሓንቲ ኣሰር ጸኒሓትና ንቤተ መዘክር ኣረኪብናዮ ነርና ካብቲ ዝኸድንዎም ዝነበሩ ጥልያን ማለት እዩ። ኣብ ብድሕሪኡ ብዝመጸ ግዜ ሃይለ ስላሴ ሰብ ከም ዝነበሮ ሓንቲ ዓዲ ነይራ፣ ናኻርታ በሃሉ። ናኻርታ ማለት ናኹራ ማለት እዩ። እዞም ናኻርታ ዝበሃሉ ፍርቆም ሕጂ በዓል ኖራ ኣለዉ፣ ፍርቆም ኣብ በዓል ድርብሸት ኣለዉ። እዚኦም እቶም ዓዲ ሕጂ ብመግዛእታዊ ተፈናቒሎም ዝኸዱ እዮም ማለት እዩ። ካብ 77 ኣትሒዝካ ክሳብ ተስዓታት ዝነበረሉ እዋን፣ ብድሕሪኡ ሃይለ ስላሴ ወዲቑ ደርጊ ምስ መጸ ከዓኒ ዝዓበየ ቤዝ ናይ ሓይሊ ባሕሪ ናይ ሶቭየት ከም ዝነበሩ ኣብዚ ማእለያ ዘይብሉ ኣጽዋር ከም ዝነበሮ፣ ማእለያ ዘይብሉ መራክብ ከም ዝነበሮ፣ እዚ ከኣ ነቲ ንዓና እውን ነቲ ጽልዋ ናይቲ መግዛእቲ እውን መናውሒ ከም ተጠቐሙሉ እዩ ዝፍለጥ። ድሕሪ እቲ ቀንዲ ዝደልደለሉ ምኽንያት እዚ ግን ኣብ 90 ዓመተ ምህረት ባጽዕ ምስ ተታሕዘት፣ እታ ከይዶም ክመጽዋ ዝኽእሉ እታ ቤት ዝዓበየት ዳህላክ ነይራ። ዳህላክ ክብለካ እንከለኹ 360 ናይዚ ገፊሕ ደሴት በጽዋርን ብሰራዊትን እሾኽ እዮም ገይሮሞ ነይሮም። ምኽንያቱ እታ ሓንቲ መናሃርያ ወይ ከዓ መበገሲት ቦታ ክጥቀሙላ ዝኽእሉ እዛ ቦታ እያ እዚኣ ነይራ። ባጽዕ ምስ ተታሕዘት ነዚ ቦታ እዚ ከምኡ ስለ ዝጥቀሙሉ ዝነበሩ ኣብዚ ቦታ እዚ ከዓ ማይ ስለ ዘይነበረ ብቐጥታ ማይ ይኹን ኣጽዋር ይኹን መሻርፍ ይኹን ካብ ዓሰብ እዩ ዝመጾም ነይሩ። ካብ ዓሰብ ክመጽእ እንተኾይኑ ብወሽመጥ ናይዛ ሕጂ ዝኣተናያ ብመርከብ ጌርና በዛ ወሽመጥ እዚኣ ጌራ እያ ትመጽእ። ኣብ መንጎ ኣሸማሃን ኣብ መንጎ ግቡርን ካብቲ ናትና ሰራዊት ንሕና ዝነበርናዮ 9 ማይል ርሒቓ ማለት እዩ። እዚ ከዓ ነታ መርከብ ንክትኣቱን ንክትወፅእን ከም ድላዮም ንከይንቀሳቐሱ ናይ 130፣ 122 ታንኪ ከይተርፈ ናይ ማካናይዝ ሓይሊ ባሕሪ ኣብኡ ኮይኖም ነተን መራክብ የቋስልወን ነይሮም። ምኽንያቱ ከም ድላዮም ክኣትዉ ክወፁ የብሎምን። እዚ ኤርፖርት ብዘሎ 3 ኪሎ ሜተር ከዓ ብቐጥታ ምስ ተወድአ ንዕኡ ወዲኦም ብቐጥታ መጥቃዕቲ ንባጽዕ ብኣየርን ብመሬትን ክገብሩ እቲ መደብ ስለ ዝነበረ ነቲ ኤርፖርት እውን ንኸይውዳእ ብለይቲ ትድብድቦ። እሶም ቀትሪ ክሰርሕዎ ውዕሉ ብለይቲ ከዓ ሳሃ ትድብድቦ። በንጻሩ ከዓ ንግሆ ተሲኦም ከዓ እሶም ከዓ መራክብን ነፈርትን ኣምጺኦም ከዓ ነቲ ወሽመጥ ናይቲ ግቡር ብምሉእ እቲ ህዝቢ ኣብኡ ዝነበረ ተፈናቒሉ ከይዱ እዩ። እንትርፎ ነቶም እንስሳ ንኻሊእ ሰብ ክረኽቡ ይከኣሉን ግን ብኸምኡ እንዳበለ ናጽነት መጺኡ። ናጽነት ልክዕ ዕለት 26 ሰዓት 11 ካብዚ 11 መርከብ ኣቢሎም ሒዞመን ወጺኦም። እቲ ሰራዊት ፋሕፋሕ ኢሉ ዝነበረ ኣብ ፈቐድኡ እቲ ናይ ከባቢ ዳህላክ ሽዱሽተ መዓስከራት ነይርዎም። ኣብዚ ጎዮም ምስ መጹ ነቶም ሓይሊ ባሕሪ ጠጠው ኣቢሎም እተን ሓሙሽተ ታንኪ ኣብዚ ኣእትዮመን፣ እታ BM ኣብቲ ዘላ ኣእትዮማ፣ ነተን ሓሙሽተ ታንኪ ከዓ ኣብ ኣውራ ጎደና ዝበሃል ቦታ ገዲፎም ጠቕሊሎም ካብዚ ወጺኦም። ናይዚ መግዛእታዊ ዝመስል። ኣብዚኣ እንታይ ትምልእ ዝገብራ? እወ፣ እቲ ናይ መግዛእቲ እዋን ደርጊ እዚ ቦታ እዚ መጀመርያ እቲ ከም ዝግለጽክዎ ሶቬታውያን ቅድሚ መናሃርያን ናይ መራኸቢታት ተኺሎም ኣብዚ ኮይኖም ዘወሃሃዱ ነይሮም። ደርጊ ምስ ኣተወ ደርጊ እውን ብዘይፍለይ ኣብዚ ስጋብ 5,000 ሰራዊት እዩ ኣቐሚጡ። ስጋብ ራስ ገዝ እውን ጀሚሩ ነይሩ ናይዚ ከባቢ። ምኽንያቱ ከም ኣማራጺ ናይዚ ከባቢ እዚ ከም ዝገለጽክዎ ቀይሕ ባሕሪ ቀሊል ባሕሪ ናይ ምክትታል ስለ ዘይብሉ ዝያዳ ሰራዊቱ ኣብዚ ድሂቡ፣ ኣጽዋራቱ ኣብዚ ድሂቡ፣ ብቐል ዘይግመት ሰራዊት ኣቐሚጡ ነይሩ። እዚ ስጋብ እዚ መዕርፎ ነፈርቲ ንበሎ፣ ናይ ወደባት ንበሎ ብምሕያሽ ገይሩ ንምክልኻል ይሓስብ ነይሩ። ስለዚ እቲ ሓይሊ ስለ ተጸንቀቖ፣ ህዝባዊ ግንባር ብኹሉ ወገናቱ ብኽሊቱ ብግቡር ብኢንገል በዚ ብሰሜን መጺኡ ስለ ዝወቕዖ ኣማራጺ የለን። እቲ ናይ መወዳእታ ሓይሊ ዝወጸ ዳህላክ ሓራ ወጺኣ። ዓሰብ ተታሒዙ፣ ኣስመራ ተታሒዛ፣ ናይ መወዳእታ ዝተታሕዘት ዝወጸት ሓራ ዝወጸት ኤርትራ ዳህላክ እያ። እዚ ጠርኒፉ መውጽኢ ምስ ሰኣነ ንየመን ሃዲሙ። ገለ ገለ ወሲዱ፣ ገለ ጥሒሉ፣ ገለ ተማሪኹ፣ ኣብዚ መወዳእታ ፋሕፋሕ ኢሉ። ስለዚ እዚ ቦታ እዚ ከም ዓቢ ስትራቴጂ መዋግኢ ዝሓሰቦ እዩ ነይሩ ደርጊ ማለት እዩ። ግን ኣቐዲሙ ሓይሊ ደምሲሱ ስለ ዝነበረ፣ ዓቕሙ ተዳኺሙ ስለ ዝነበረ፣ ካልእ ክፋል ናይ ኤርትራ ሓራ ስለ ዝወጸ ኣማራጺ የለን። ዝኽፈል ከፊሉ፣ ዝግደፍ ገዲፉ፣ ናብ የመን ግን ናብ ጅቡቲ ሃዲሙ ማለት እዩ። እቲ ሓይሊ ናይ ህዝባዊ ግንባር ኣብዚ እቲ ቅዲ ናይ ኲናት ኣብዚ እንዳተጸበየካ ከሎ ኣዳኺምካ ምስዓሩ ከመይ ትገልጾ እስከ? ኣካል ናቱ ኢኹም ንስኹም ነይርኩም ኣብዚ። እሱ ናይ ብሓቂ መግለጺ ክትረኽበሉ ይትኽእል ኢኻ። ኣብዚ ሕጂ እዋን ኮይንካ ክትሪኦ እንከለኻ ምስ ኣተኻ ኣብቲ ቦታ እቲ ኣብ ግቡር ኮይንካ ናብዚ ቦታ እዚ ክትጥምት ከለኻ ከምዚ ሓደ ዓቢ ነገር ዘይድፈር ብጣዕሚ እዩ ክስታይ ዝገብረና ነይሩ። ምኽንያቱ ንስኻ ብንኣሽቱ ጀላቡ እሶም ብዓበይቲ መራክብ እሞ ፍሮግ ሚሳይል ከይተረፈ ካብ ዓሰብ ኣምጺኦም ኣብዚ ዝተኸልዎ ነይሮም ክሳብ ንባጽዕ ድብድብሉ ዝነበሩ እዋን እዩ። ሕጂ እንታይ ዝረኣየካ ግን ኣብቲ እዋን እቲ እቶም ኣዘዝቲሲ ናይ ብሓቂ ክሳብ ክንዲ ምንታይ ነቲ ኲናት ፈልጥዎ ነይሮም? ስለምንታይ ንዳህላክ ኣብ ጥቓኻ እንከሎ ጸላኢ ገዲፍካስ ከመይ ጌርካ ኢኻ ንደንካልያ ገጽካ ትኸይድ? ሕጂ እቲ ኣማራጺታት ዘይኮነስ እቲ ሓቀኛ ዝወሰዶ ስጉምቲ ሰብ ከይከፈልካ እዩ ዳህላክ ሓራ ወጺኡ። ኣብቲ እዋን እቲ ግን እቲ ኣብዚ ዝነበረ ዓቕሚ ሰራዊትን ኣብዚ ዝነበረ ኣጽዋርን መጺኻ ድሕሪ ርኢኻዮ ብጣዕሚ ሲ ገርመካ እዩ ዋላ ንባዕልኻ ክኸውን ዘይክእል ነገር እዩ። ነዚ ተረዲኦም ግን ነቲ ስጉምቲ እዚ ብምውሳዶም ናይ ብሓቂ ኣነ ቅኑዕ እብሎ። ኣብ ግዜ 90 ባጽዕ ሓራ ምስ ወጸት እቲ ናይ ደርጊ ሰራዊት ሓይሊ ባሕሪ ኣብዚ ነይሩ። ነቫል ቤዝ ክድብድብ ክሰድድ ከሎ ከይመጸ ከሎ እቲ ኣጽዋርሲ ኣላርም ይሃርም ነይሩ። ክድብደብ ስለ ዝኾነስ እተው ቦታኹም ትእዛዝ ይመሓላለፍ ነይሩ ኣብ ውሽጢ ነቫል ቤዝ። ኣነ እዛ ምስጢር እዚኣሲ ቁሩብ ኣቐዲሙ ከም ዝጠቕሶ ዝጸንሐ እቲ ኣካይዳን ስልትን ህዝባዊ ግንባር ቅድም ዝተሳሕለ ሕጂ ዘይኮነ ቀደም እዩ ተሳሒሉስ እንታይ ክግበር ዝኽእል ሽዑ ሽዑ ዝግበር ኣይኮነን። እቲ እማመ ኣቐዲሙ እዩ ዝወጽእ። ንኣብነት ኣብዚ ዝነበሩ ኣነ ኣብቲ መሬት ነይረ፣ ኣብዚ ዝነበሩ ብጾትና ገልጾ ከሎ ምሳና ኣለዉ። ሰራዊትና ደርጊ ብዚ ብበዝሒ ብዚ ከሎ ሰራዊትና ኣብዚ ውሽጢ ዳህላክ ኣሎ። እንታይ ይግበር ኣብ ዳህላክ፣ እንታይ ኣፅዋር ኣሎ፣ እንታይ ኣካይዱ ክፈልጡ እዮም ዝውዕሉ። ምክንያቱ እዚ ዞባ ግንባር ተካይዱ ከየፅንዐ ሃንደፍ ኢሉ ዝገብሮ ነገር ኣይኮነን። እዛ ጠቐስካያ ሕጂ ደርጊ ዝኸሎ ንባፅዕ ድብድብ ከሎ ምስ ደብደብ ዘሎ ሰራዊትና ኣሎ፣ ኣካል ሰራዊትና ኣሎ፣ ህዝቢ ኣሎ። ብዓብዩ ተሓገዝቲ ህዝባዊ ግንባር፣ ኣካል ህዝባዊ ግንባር ከዓ ኣብዚ ውሽጢ ኣሎ። እንታይ ክገብር ይኽእል፣ ናበይ ክትኩስ፣ ኣንፈቱን ኣካይድኡን ሽዑ ሽዑ ህዝባዊ ግንባር ዝፈልጦ። በዚ መሰረት ትጥንቀቕ። ኣብ ኩሉ ዝሰርሖ ህዝባዊ ግንባር እኮ ክድብደብ ምዃኑ፣ ጸላኢ ክወፍር ምዃኑ ኣቐዲሙ ዝፈልጦ፣ እቲ ዝዕወተና ከዓ እሱ እዩ። ምስጢራውነትን ምስጢር ናይ ጸላኢ ምፍላጥ እዩ እቲ ዕላማ። እዚ ኣብ 90 ባጽዕ ምስ ተታሕዘት እዩ እቲ ፍሮግ ሚሳይል ካብ ዓሰብ ሒዞም እዮም ዝመጹ ነይሮም። ብመርከብ መጺኦም ተኩሱ እዩ ዝምለስ ነይሩ። ብቐጥታ ራሽያ እዮም ትኩስዎ ነይሮም። ሕጂ እዚ ፍሮግ ሚሳይል ዋላ እቲ መጀመርያ እዋን ክትኮስ ከሎ እቲ መጀመርያ መዓልቲ ልክዕ ሰዓት ሸውዓተ ሓሙሽተ ጎደል ተተኩሱ። ክልተ ተኩሶም ማለት እዩ። በብሓደ ነናይ ፍርቂ ሰዓት ግዜ ዘለዎ። ንዓና እውን ሓድሽ ነይሩ ሽዑ። ሕጂ እታ ቀዳመይቲ ምስ መጸት ዝኾነ ሰብ ኣይረኣያን። መጺኡ እቲ ገምገም ባሕሪ እቲ ናይ ሸኽ ስዒድ ዝበሃል ኣሎ፣ ከም ዝያራ ሰብ ዘዮ ኣብኡ እዩ ዓሊቡ። TNT ስለ ዝኾነ ብጣዕሚ ንሕና ኸዓ ሰሚዕናን ርኢናዮን ስለ ዘይንፈልጥ ብምሉኡ ተዓጽዩ ዝነበረ ነገር ተኸፊቱ እቲ ሓዊ ንላዕሊ ምስ ከደ መርከብ ኣብ ባሕሪ ኣላ ጥራሕ እዩ ተባሂሉ ሽዑ። ሰብ እንዳተጓየየት ናብ መራክባን ናብ ብረታን ናብ ገለመለን እያ ጎያ። ብድሕሪኡ ግን እንታይ እዩ ምስ ተባህለ፣ ምሳና ዝነበሩ ነይሮም፣ ናይ ቀደም ኣባላት ሓይሊ ባሕሪ ዝነበሩ ካልኦት እውን ነይሮም፣ ምሁራት ነቲ ኣጽዋር ልክዕ ፈሊጦም ኣብ ውሽጢ ገዛ ከይትኣትዉ፣ ኩሉ ሰብ ኣብ ደገ ይኹን፣ ፕሬዠር ኣሎ፣ TNT እዩ። ብጣዕሚ ክሳብ ሓንቲ ኣምፊብያን ነይራ፣ ሸሞንተ እግራ፣ ዕጽውቲ ስለ ዝነበረት ኩላ እቲ ሮት ሓፍ ኢሉ ተበንቂሩ ከይዱ። ገዛ ነይሩ ዝተዓጻጸወ ብምሉእ እቲ ፍንስትራታቱን ገለመለን ይበናኦም። ምኽንያቱ ብጣዕሚ ድምጺ ኣሎ፣ ብጣዕሚ ነዊሕ ብዙሕ ቦታ ኢኻ ዝሽፍን። እታ ካልኣይቲ ክትትኮስ ከላ ግን ኣብ ደገ ኩኑ ስለ ዝበሉና ኣብ ደገ ኮይንና ንሪኣ ነይርና። ልክዕ ከምዚ ሽጋራ ተወሊዓ ትመጽእ ዘላ፣ ልክዕ ካብ ባሕሪ ክመጽእ ከሎ ንሪኦ ኣለና። ሓፍ ይብል፣ ይጥወ፣ ገለ ግን ልክዕ ኣብታ ቦታ እቲኣ ሃሪማ። እዚ ምስ ኮነ እንታይ እዩ ተባሂሉ፣ ብድሕሪኡ ድሕሪ ክልተ መዓልቲ ረሽራሻት ሒዙ ሰብ ዙ 23 14.5 37 ሚሊሜተር ኣብቲ ገምገም ባሕሪ ክመጽእ እንከሎ ህረሞ ተባሂሉ። ሕጂ ክህረም ይኽእል ድዩ ኣይክእልን ትፈልጦ ነገር የብልናን ሽዑ። ግን በቃ ክመጽእ ከሎ ህረሞ ኢሎምና። ህረሞ ኢሎምና፣ ኩላ ሰብ ረሽራሻ ሒዛ ምሸት ምሸት ቀትሪ ይትኩስዎ ነይሮም፣ ምሸት እዮም ትኩስዎ። ሕጂ ግን ካብ ዝገርመካ ብድሕሪኡ ምስ ተተኮሰ፣ እቲ ረሽራሽ ምስ ተተኮሰሉ ብልክዕ ላዕሊ ከይዱ ናብዚ ጎቦታት ናይ ርእሲ ዓዲ ገጹ ከይዱ እቲ ብረት። ዋ፣ ሕጂ ብረት እንዳመጸ ቅድሚትሲ ህረሞ ከመይ ገለ ኢኻ ትብል እስኻ ኣይርዳእካን እዩ። ድሕሪኡ ካብኡ ምስ ከድና ካብ ባጽዕ ግን ኣብዚ ግቡር እንከለና ቀትሪ ምድሪ ተኩሶምልና። ሕጂ ጸረ ነፈርቲ ስለ ዝነበርና ንሕና በቃ ንዓና ሓሊፉና እዩ። ጁ ጁ ጁ እናበለ ምስ ሓለፈ ነፍሲ ወከፍ ብረት ከዓ ሬድዮ ስለ ዝነበረት፣ እይ ሓሊፋ ኣላ ነፈር ርኢኹማ ዶ ገለመለ ብልና። ዋላ በዓል ዓበስ ሳልሕ ኣብ ልዕሊ ጎቦ ነይሮም፣ እቲ ናይ ኢንገል ሓሊፋ ኣላ፣ ዋላ ሓንቲ ግን ንሕና ኣይረኣና። እሱ እዩ ሓሊፍና ንዓና። ከይዱ እዚ ናይ በዓል ገልዓሎ ጎቦታት ኣብኡ ምስ ወደቐ እቶም ጸረ ነፈርቲ ነፋሪት ሃሪምና ኢሎም። ግን ንሱ እዩ ልዕለና እዩ ንዓና ሓሊፍና። ድምፁ ልክዕ ከም ናይ ነፋሪት ምስ ሓለፈ እዩ ከዓ ዝስማዕ። ሕጂ እቲ ብረት ደሓር ግን ተፈሊጡ ፍሮግ ሚሳይል እዩ ዝበሃል ኢሎምና። ከምዝን ከምዝን እዩ፣ ኣብ ዕፁው ገዛ ኣይትኹኑ፣ ባፅዕ ማዕረ ኩሉ ሰብ ሽዑ ርዒዱ እዩ፣ ፈሪሑ እዩ ኣብቲ እዋን እቲ። 88 እንታ ዝሓተትክዋ ከዓ ሕቶ ኣብ ናቫል ቤዝ ኣብ እስር ቤት ጸኒሐ። ናደው እዝ ኲናት ይካየድ ስለ ዝነበረ ወንበደ መሳይል ይሰዱ ተባሂሉ ው ትብል ነይራ እታ ኣላርም ብውሽጢ እተው። ሕጂ ካብኡ ወፂና ብሰንኪ እታ እስር ቤት ኣነ ሜዳ ክወፅእ ተገዲደ። እንደገና ናጽነት ብክልል ሰራዊት 70 ኮይነ ኣትየ። ኣብ ናቫል ቤዝ ኣትየ። ነፍሱ እታ ተድምፅ ዝነበረት መሳርሒ ሲ ው ትብሉ ካብ ኣብዳ እተው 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 ኣንደር። ሕጂ እቲ መሳርሒ ሲ ከመይ ገይሩ ከም ዝተረኻኸበ እኮ እዩ ገሪሙኒ ክሓተካ ደልየ ኣነ። ተስፋይ ዝብሎ እቲ ሚሳይል ምስ መጸ ለይቲ ለይቲ ይመጽእ ተባሂሉ ዋርድያ ይወጹ ነይሮም። ሕጂ ኣብቲ እንዳ ቡርጋርያ ናይ እንዳ 74 ጉጅለ ባህሊ ከዓ ምሳና ነይራ ኣብቲ ውሽጢ እንዳ ቫልቤዝ። ሕጂ ምሸት ምሸት ክኾን ከሎ ጣንጡ ገለ ስለ ዘሎ ከምዚ ፈራስ ትመስል ነይራ፣ ኣብኡ እዮም ድቁስ ነይሮም እቶም ጉጅለ ባህሊ። ሕጂ እዚ ተስፋይ ዋርድያ እንከሎ ቁሩብ ግዲ ትኽስ ኢሉ ኮኾብ ርእዩ ሽው ኢሉ ሓሊፍዎ። ሕጂ እሱ ከዓ ንኮኾብ እዩ ዝመስል። ሕጂ ንዕኡ ተሪኢኻ ተኩስ እዩ ተባሂሉ፣ ምኽንያቱ ውሽጢ ዘሎ ሰብ ክወጽእ ኣለዎ ስለ ተባህለ። እሱ ከዓ በቃ እዚ ኮኾብ ምስ ረኣየ ነዚ ካላሽን ቦሎ ፈንዎ። መጺኡ መጺኡ ኢላ ሰብ ብሙልኣ ካብ ገዛ ወጺኣ ገዛ ደገ ትሕባእ። እዞም ጉጅለ ባህሊ ኣብ ጥቓና ስለ ዝነበሩ እታ ስካላ መውረዲት ሓጺን ሓንቲ እያ ነይራ። ሕጂ ኩሎም ክወርዱ ይክእሉን እዮም ብሓንሳብ። እቲ ከዓ ተኩሲ በቃ መጻ ኣሎ እዩ ተባሂሉ። በቃ ተደፋፊኦም ገሊኦም ዘሊሎም ዝወደቁ ኣለዉ፣ ገሊኦም ምኽንያቱ ሲ በቃ ዝፈልጦ ሰብ ምስ ተሰኣነ በቃ ዋርድያ ኣውፂኡ ሰብ። በቃ ዋርድያ ትወፅእ ምልክት ብመብራህቲ ዝመስል እንድሕር ርኢኻ ተኩስ ተባሂሉ። በብኸም እዚ ወዲ እጂ ቁሩብ ትኽስ ኢሉ ነይሩ፣ ርኢ ተበለ ኮኾብ ሽው ክብሉ ምስ ረኣዮ መፂ ኢሉ። ኣባይ በቃ። ኣባይ። እቲ ኣላርሚ ትብላ ዘለኻ ፅቡቅ ኣለኻ። ምኽንያቱ ልክዕ ከምዚ ናይ ጥልያን ናይ እንዳዳይ መፀውዒት ትመስል ናይ ደርጊ ዝነበረት እያ። ሕጂ እቲ ተኹሲ ተሪፉ ሽዑ በቲ ኣላርሚ ገይሮም ሰብ የብሉ ነይሮም። ው ትብል እቲ ሰብ ካብ መርከብ እያ። መርከብ ነይራ ኣብቲ ጥቓ ታሕቲ ወርክሾፕ፣ ልክዕ ከም ጥሩምባ ዝመስል ነይርዋ፣ ካብኣ እዩ ዝፍኖ ነይሩ። ሕጂ ናይቲ ከባቢ ዘሎ ይሰምዓ። በቲ ከዓኒ ጥይት ይትኩሱ፣ በቲ ቡልጋርያ ዝነበሩ፣ እቲ ጀላቡ ዝነበሩ። ሕጂ እቲ ምድላዋት ዝበሎ ሲ ሓቂ እዩ። እቲ ምድላዋት ዝነበረ ግን በቶም ኣባላት ናይ ሓይሊ ባሕሪ ዝነበሩ ዝፈልጥዎ ብኦም ስለ ዝተነገረ እዩ። ከምዚ ዝበሎ ዓዲ ገብራይ ከዓ ብዛዕባ ናይ ሓበሬታ ናብዚ ውሽጢ ዝነበረ ፀላኢ ንምፍላጥ ኣዝዮም ምኩሓትን ንፉዓትን እንዳ ስለያ ነይሮም ንኣባላት ሓይሊ ባሕሪ ማለት እዩ። ብልክዕ ነቲ ብዚ ዝነበረ ብደቂቑ ኣብዚ ኣትዮም ዝቕንዩ፣ ውዒሎም ዝወፁ፣ እንታይ ይገብር ኣሎ፣ እንታይ ንጥፈታት ኣሎ፣ ካብ ሰዓት ናብ ሰዓት፣ ካብ ዕለት ናብ ዕለት ኣብዚ ኮይኖም ብቐጥታ ነቲ ዝህፍትምዎ ዝነበሩ፣ ነቲ ዝካየድ ዝነበረ ኩነታት እውን ኣብዚ ኣትዮም ህይወቶም ወፍዮም እዮም ዝኣትዉ ነይሮም። ናይ መወዳእታ እውን ኣብ 90 ዓመተ ምህረት ፍርጌት ካብዚ ክወፅእ እንከሎ እቲ ንሱዳን ዝሃደመ ቀትሪ ምድሪ ስለ ዝወፀ ምስኡ ክከላኸሉ፣ ምስኡ ክዋግኡ ውዒሎም። ንሱ እውን ሓደ ተሰዊኡ ማለት እዩ። እቲ ፍስሃ ዝበሃል ናይ እንዳ ስለያ ሓላፊ ዝነበረ። ነቲ ፍርጌት ግን ኣቋሲሎም እዮም ኣብቲ እዋን እቲ። ምስ ሓደ ፍርጌት ዓብዪ እሾኽ 360 ዝዓጠቐ በዘን ንኣሽቱ ሆር ጌርካ ቀትሪ ምድሪ ክትገጥም ብጣዕሚ ከቢድ እዩ። ምስኡ ነፋሪት ኣላ። ቀትሪ ምዃን እቲ ዝኸበደ እዩ። ግን እቲ እዋን እቲ ሲ ኩሉ ነገር ድሕሪ ርኢኻዮ፣ ብፍላይ ካብ ሳሕል ምስ መፀ፣ ካብ በዓል ዓጊግ ባፅዕ ምስ ተተሓዘት፣ ካብኡ ንደንካልያ ምስ ሓለፈ እቲ ኩነታት ሲ ኣዝዩ ከቢድ እዩ። እንዳኸበደ እዩ ዝኸይድ። ባህርያዊ ኣሎ። ሙሉእ መዓልቲ መኪና ክትኸይድ ኣይትኽእልን እያ። ናይ ነፈርቲ ጉዳይ ኣሎ። ጃልባ ውጉኣት ሒዛ እውን ናብ ድላያ ክትመላለስ ኣይትኽእልን እያ። ብእንትርፎ ለይቲ ክወግሓ እውን የብሉን፣ እቲ መሬት። መሬት ተወጊሕዋ ንጎ ምድሪ ማእኸል ባሕሪ እያ ክትረኽበካ። ሕጂ እንዳኸበደ እዩ ዝኸይድ ነይሩ። ምስዚ ናይ ዳህላክ ኣተኣሳሲርካ ሓፈሻዊ ኩሉ ነገር እቲ ናይ ባሕሪ ግን ዳህላክ ፀገማት እውን እንተዘይሓሊኻ እውን ክተምፅእ ትኽእል እያ። ምኽንያቱ ብብዝሒ እቲ ደሴታትን ዓበይቲ ስንጭሮታትን ዓበይቲ ኣግራብ ሾራ ዝብሎ ልክዕ በረኻ ዝመስልን ኣለዋ። እዚ ሕጂ ናይ ሓሺሽ ዝሰርሑ፣ ኮንትሮባንድ ዝሰርሑ፣ ስግረ ዶብ ክወስዱ ዝደልዩ፣ ወሓፍ ክደፍኡልካ ዝደልዩ፣ ናይ ኣፅዋር መሸጣ ካብን ናብን ከሰጋግሩ ዝደልዩ፣ ነዚ እንተ ደኣ ቅኑዕ ሓለዋ እንድሕር ዘይተገይሩሉ ከም ዝካየደሉ ዘሎ ዕንወቱ ዓብዪ እዩ። ግን በዚ ሒዝዎ ዘሎ ሓይሊ ባሕሪ ብምሉእ እቲ ደሴታትን ብፅቡቅ ኮሚኒኬሽን መራኸቢታትን ጌርካ እዚ ካብዚ ስግኣት እዚ ናፃ ከም ዘሎ እዩ። እቲ ኩነታት ከምዚ ኣዘንቲኻ ኣይግለጽን እዩ፣ ኣዝዩ ከቢድ እዩ ነይሩ። ምክንያቱ ምስ ሓደ ዓርሞሸሽ ሓይሊ ምጀላቡ ኖርማል ጌርካ ትቃለሶ ከላ ቀሊል ኣይነበረን። ብፍሉይ ትዝክሮ እንታይ ኣሎ? ህይወት ናተይ ምስ ዳህላክ ዝተኣሳሰረ እዩ። ምክንያቱ 90 ጉቡር ምስ ኣተና ንዳህላክሲ ንሪኣ ነርና። ካብ ጉቡር ኮይንካ ንመሬት ምስ ጸረየ እዚ ወሽመጥ ይረኣየካ እዩ። ብቐጥታ እተን መርከብ ካብዛ ወሽመጥ እዚኣ ክወጻ ከለዋ ድምጸን ትሰምዐን ኢኻ። ሕጂ እቲ ደብዳብ ናይ ነፈርቲ ቀጻሊ እሶም መራክብ እትውን የውጽኡን ስለ ዝነበሩ ነተን መራክብ ንኸይኣትዋ እቲ ከቢድ ብረት ድብድብ ስለ ዝነበረ ነቲ ብረት ምእንታን ነተን መራክብ ከይሃርም ነፈርቲ እንዳተባራረያ ናብ ልዕላኻ እየን ዝውዕላ። እቲ መራክብ ኣርባዕተ ሓሙሽተ ወጻ ቢስን ፍርጌትን ክትኩሳሉ እየን ዝውዕላ ነቲ ወሽመጥ። ዳርጋ ወልፊ ሒዝና መወዳእታ ከምዚ ዘይደብደባ እንድሕር ውዒለን በቃ ከምዚ ኣይንቆርስ ኢና መፅኤን ስም ወዲኤን ምስ ከዳ ዳርጋ ናብ ከምኡ በፂሑ ነይሩ እቲ ሰብ። መዓልታዊ ንሓንቲ መርከብ ናብዚ ንክእትዉ እሶም ሽግር ነይርዎም፣ ናይ ማይ ሽግር ነይርዎም፣ ናይ ዝኾነ ማተርያል ኣይመፆምን እዩ። ፈትዮም ፀሊኦም በዛ ሓንቲ ወሽመጥ እዮም ዝእትዋ። እንታይ ገይሩ እቲ ውድብ ግን ኣብኣ እንከሎ መሓንቆ ጥራሕ ገይሩሎም። ምክንያቱ መዓልታዊ ንሓንቲ ንእሽተ ነገር ከም ክእትዉን ከውፅኡን ከም ዝሻቆሉ ገይርዎም። ነዛ ንሓንቲ ነገር ንክእትዉ ከዓ ማእለያ ዘይብሉ ቡምባታት እዮም ድርብይዎ ነቲ ወሽመጥ ኣብ ገሊኡ ባሕሪ እትዎ ገሊኡ ኣብ ክስታይ የዕልብዎ። ብጣዕሚ እዩ በቃ ኣብቲ እዋን እቲ ከምዚ ዝበልካዮ ሲ ቀሊል ዛንታ ኣይኮነን። እቲ ዝሓለፈ ሽግር ብጣዕሚ ከቢድ እዩ። በቲ መንፅር ሽዑ ክትሪኦ ከለኻ ግን ናይቲ ዝኾነ ባህሪ ናይ ተጋዳላይ ከምዚ በቃ ከም እንዳሰሓቅካ እንዳተፃወትካ ከምዚ ነቲ ቡምባ ዝመፅእ ሲ ከምዚ ወልፊ ገይሩ ዳርጋ ሰብ ወሲድዎ ነይሩ። ብፆትና ኣለዉ ዝነበሩ ብዙሓት። ክሳብ ንጢዖ ገፁ ዝወፅእ እቲ ሰብሲ በቃ ከምዚ ወልፊ ንዓና ሒዝና ነይሩ። ደሓር ግን ዳህላክ ተመሊሰ ምስ ረኣኽዋ እቲ ፍሮግ ሚሳይል ትኮስ ነበረ ካብ ዝተኮሰልና ንባፅዕ ኮን ንክስታይ ኣብ ዓሰብ ኣብቲ 30ኛ ምስ ፀንሐና ግን ሽዑ ንዕኡ ምስ ረኣኻ ከዓኒ ቁሩብ ክስታይ ከኣቶ። ከምቲ ህዝባዊ ግንባር ካብ ኣስመራ ረዳት ንባፅዕ ከይመፅእ ኣብ ግንባር ጊንዳዕ ቆሪፅዎ ዝነበረ ሓይሊ ባሕሪ ህዝባዊ ግንባር እውን ንዳህላክ ካብ እቲ መስመር ናይ ባፅዕ ዓፂዋ እዩ፣ ካብ መስመር ናይ ዓሰብ ዓፂዋ እዩ፣ ሓኒቕዎ እዩ ነይሩ ነዛ ኣብ ዝነበረ ሰራዊት። ኣብዚ ዝነበረ ሰራዊት እንታይ ፍጻሜ ገይሩ ድሕሪኡ? ኣብ ዝነበረ ጸላኢ መጀመርያ ከም ዝገለጽካዮ እቲ ናይ ጸላይ ነጆ ምስ ተሰብሰበ ንባጽዕ 90 ምሕቑ ምስ ተሰብረ ድብሎ ነገር የለን። እቲ ናይ ባጽዕ ከም ዘለዎ እዩ ሞትን ቁስልን መድኽኑ ኮይኑ። እቲ ብዚ ኣቐዲሙ ብነፈርቲ ብኻልእ መራኽብ ዝኣከቦ ሰራዊት ከም ዘለዎ ከም ዘለዎ እዩ ብዘይተኸስ ወፂኡ። እቲ ኣርኪብካ ምትራፍ ነይሩ፣ እዚ ገደፎ ምእካብ ነይሩ። እዚ ግን ከም ዘለዎ እዩ ገዲፍዎ ንመዓስከር ከይዱ። ዝገበሮ ኣይነበሮን። ክትኩስ ኣይክእልን እዩ። ምስ ብዙሑን ምስ ዘለዎን ናይ ምምራኹ ናይ መሓዙ ተኽእሎ ነይሩ፣ ግን ትገብሮ ነገር ስለ ዘይብሉ ማሪካ እውን ህዝባዊ ግንባር ንዓዲ ምዝዳድ ስለ ዝነበረ፣ እቲ ማሪኹ ዘሎ ኣብ ባጽዑን እኹን ትርፍን ስለ ዝነበሮ፣ ነዚ ማሪካ ሒዝካ ትገብሮ ነገር የለን። ስለዚ ጠቕሊሉ እዩ ከይዱ ከሎ ንብረቱ ገዲፉ ኣብ ባሕሪ ዝኣትዋ መካይኑ፣ ብኤሞም ባሕሪ እትዩ ይጠዋሉ ከይዱ። ስለዚ እግረ መንገዳይ ዘይርስዓ ግን ታራ ናይቲ ህዝቢ ኣብዚ ዘለናዮ፣ ኣነ ሕጂ ንጠቕሶ ጽንሕና ብዛዕባ ናይቲ ተጋዳላይ ጥራይ ንጠቅስ ኣለና። ታራ ናይቲ ህዝቢ ግን ካብኡ ጀሚሩ ስጋብ ሕጂ ዓቢ ግደ እዩ ነይርዎ። ህዝባዊ ግንባር ኣብዚ ክኣቱ ከሎ፣ ኣብ መንጎ ደርጊ ክኣቱ ከሎ ሰራዊት ነቲ ህዝቢ ሓቒፍዎ፣ ህዝቢ እዩ ዝሓቕፎ። ምንጭን ሓበሬታን ናይቲ ህዝባዊ ግንባር ኣካል እቲ ህዝቢ እዩ። እቲ ህዝቢ ዝኸብ ዘሎ እውን እቲ እምነት ናይ ህዝባዊ ግንባር፣ እምነት ሃገራዊ እምነቱ ዝለዓለ ስለ ዝነበረ ብቐሊል ዝግመት ኣይነበረን። እዚ ህዝቢ ዘሎ ኣብዚ ደሴታት ዘሎ ዓቢ ታራ እዩ ነይርዎ። ብዓብዩ ምስ ህዝባዊ ግንባር ንባሕሪ ዝግበር፣ ኣብ ባሕሪ ዝግበር ምንቅስቃስ ዓብዪ ተዋሳእነት ነይርዎ። እሱም ብቐሊል ዝጥመት ኣይነበረን በሃላይ። ከምዚ ዓዲ ገብራይ ክብሎ ዝጸንሐ እንታይ ፍጻሜ ገይሩ ኣብ መወዳእታ እንታይ ገይሩ ወፂኡ እንታይ ዝኽርታት ካብዚ? ሓደ ነዚ ህዝቢ ግድን ከቀባጥረሉን ክሕዞን ኣለዎ። ምኽንያቱ እቲ ሓደ ህዝቢ ተሪፍዎ ዘሎ ዋላ ከም ጅሆ ሒዙ እውን ንዕኡ ሒዙ እዩ መወዳእታ ናብቲ ዝደለየ ቦታ ክፍንጥስ መደብ ነይርዎ። ሕጂ ብዚ በቃ ከም ራስ ገዝ ኢሉ ካብቶም ህዝቢ ኣዕጢቕዎም ዝኾነ ነገር ክትገብር ተኾይንካ ከዓ ወዲ ዓዲ ሒዝካ ኢኻ ትገብር። ካብን ናብን ካብ በዓል ዓጊግ ንበዓል ንምብራቕ ክኸዳ ጀላቡ ናትና እውን ብዙሕ ሽግር ኣጋጥመን ስለ ዝነበረ እዞም ደቂ ዓዲ ብጣዕሚ ኣስተዋፅኦ ነይርዎም፣ ዓቢ ኣስተዋፅኦ ነይርዎም። ኣብቲ እዋን እቲ ባንዴራ ናይ ኢትዮጵያ ገይረን እየን እተን ጀላቡ ናትና ዝሓልፋ። ምኽንያቱ ናይ ጸላኢ መራክብ ካብዚ ቀረባ ስለ ዝኾነ፣ ወጻ ስለ ዝኾና፣ በዚ ድሕሪ ደሴታት ናይ ዳህላክ ነይሮም። ንፉዓት ደቂ ዓዲ፣ ምስቲ ሰውራ ምትሕብባር ዝነበሮም ሓበሬታ ዘመሓላልፉ፣ ስንቂ ጸላኢ ናብዚ ኢሉ ዘምጽኦ ኣምጺኦም ንበዓል ዓጊግ ዘብጽሑ። እቲ ጸላኢ ግን ንዕኦም ከም ፍሪ ገይሩ ሰዲዱ፣ ግን ከም ራስ ገዝ፣ ከምዚ ባሕሪ ናትኩም እዩ ዝዓይነቱ፣ ከምኡ ዓይነት እምነት እሚኑ፣ ኣብቲ ልዕሊ ሰውርኦም ንኸይደናገጹን ንኸይተሓጋገዙን ብዙሕ ነገር ዝገብሮ ነይሩ። ግን እቲ ህዝቢ፣ እቲ ኤርትራዊ ስለ ዝኾነ፣ እቲ ናይ ውዒላ ሓዲራ እታ መሬት ናይ መን ምዃኑ ስለ ዝፈልጥ፣ ከምቲ ብቃል ዓለም ተዘይኮይኑ፣ እቲ ልቦም ምስ ሰውርኦም ስለ ዝነበረ፣ እቲ ኩሉ ዓቕሞም ምስ ሰውራ ይተሓጋገዙ ነይሮም። ካብኡ ኸ ናበይ በለ ዝብል ዝነበረ ኣጽዋር ጸላኢ? እቲ ኣጽዋር ከም ዘለዎ ገዲፍዎ እዩ። ኣብዚ ዝጸንሐ ኣጽዋር ማእለያ የብሉን። ብምሉእ እዚ መኻዚኖታት ኣጽዋር እዩ መሊኡ ጸኒሑ፣ ዋላ ዝጎላጉል ማለት እዩ። ማሽነሪታት ነይረን፣ እዚ ኤርፖርት ዝሰርሓ። እተን መራክብ እየን። እተን መራክብ ግን ከም ዘለወን ሒዝወን እዩ ወጺኡ። ሕጂ ኣብዛ ወሽመጥ ዝኣት ኮንካ ክትዛበጥ ምስኡ ትኽእል ኢኻ። ዓሰብ ተታሒዙ እዩ፣ ናጽነት መጺኡ። ኣብቲ እዋንቲ ግን እንታይ እሞ ናብ ሓራይ ክትሕዝ ኢልካ ሰብ ክትኸፍል ኣይደለዩን ሓለፍትና ማለት እዩ። ልቦና ገይሮም ግደፎም ጥራሕ ተባሂሉ። ከም ኣዘዝቲ ብጣዕሚ ሰብ ክኸፍሉ ስለ ዘይደለዩ፣ ዋጋ ተጋዳላይ ከዓ ክቡር ምዃኑ ስለ ዝፈልጡ፣ ክንዲ ሓደ ሰብ ትኸፍል ንዕኦም ምሕላፍ ሓይሽ ተባሂሉ ከም ዘለዎ እዮም ወፂኦም ካብዚ ከይዶም ንየመና። ዝኸበርኩም ሰማዕትና፣ ምስ ኣዘዝቲ እዚ መዓስከር ዳህላክ ኢና ዘለና። ዓዲ ገብራይ ከምኡውን ወዲ ባጽዕ ምሳና ዘሎ ሰጎም እዚ መጸውዒ ስም ሂብና ዘለና። ሓይሊ ባሕሪ ኤርትራ ኣብ ከመይ ደረጃ እዩ ዘሎ? ከመይ ደረጃ እዩ ዘሎ ሓይሊ ባሕርና? ሕራይ፣ ሓይሊ ባሕሪ መጀመርያ እቲ ከም ዝጠቐስናዮ ኣቐዲምና፣ ነፍሲ ወከፍ ኣባሉ ወይ ከዓ ኣባል ሓይሊ ባሕሪ ዝወስዶ እንታይ እዩ? ኩነታት ናይ ባሕሪ ፍልጠት። መጀመርያ ኣባል ሓይሊ ባሕሪ ካብ ዝነኣሰ ስጋብ ዝለዓለት ትምህርቲ ክወስድ ኣለዎ። ትዕበየት ንኣስ መርከብ ክፈልጣ ክእል ኣለዎ። በዚ መሰረት ዝኾነ ኣባል ሓይሊ ባሕሪ ዝመፀት መርከብ ሞያ ዘለዎ ዝዓጠቐ እዩ። መጀመርያ ሓይሊ ባሕሪ ኩሉ ሞያ ኣለዎ። በዚ መሰረት ኣብ ባሕሪ ዝግበር ምንቅስቃስ ናይ ዝኾነ ንጸጋታትና ክወስዳ ዝኽእላ፣ ንጸጥታና ዝዘርጋ ዝኽእላ፣ ካልእ ክጥምቶ ዘንባሃዋ ሃገራት ነዚ ነፍሲ ወከፍ ካብ ጫፍ ራስ ቄሳር ስጋብ ራስ ዲሞራ ሓይሊ ባሕሪ ስጋብ እቲ ቁጠባዊ ግዝኣቱ ኢልና እንጠቕሶ በብናቱ ኣሎ። ቁጠባዊ ግዝኣት ሲ ሓይሊ ባሕሪ ዘይኮነ እቲ ሃገር ክጥቀመሉ ዝኽእል ማዕድን ንበሎ፣ ጨው ንበሎ፣ ናይ ዝኾነ ዝተፈላለየ ነዳዲ ንበሎ፣ ኣብ ባሕሪ ዘሎ ቁጠባዊ ዞን ኢና ንብሎ። እዚ በቢ ዘሎ፣ በቢ ሸነኻቱ፣ በብመድቡ፣ በብኣሃዱ ኣብ ሓለዋ ተዋፊሩ ይሰርሕ። ዝኾነ ጥርጣረ የብልናን። ዋላ ብሕጂ እውን ዝኾነ ሃገር ተሸግረናን ተጠራጥረና ነገር የለን። ነፍሲ ወከፍ ትጥቀመሉ ሓይሊ ባሕሪ ሜላ ኣባል ሓይሊ ባሕሪ ዝኾነ ስልጠና እዩ ዝህብ። ስልጣነ ዝተፈላለየ ኣብ ባሕሪ ክንቀሳቐስ ዝኽእል ዕበ ይንኣስ፣ ካብ ንእሽተይ ፌበር ስጋብ ዓባይ መርከብ ነዚ ስልጠና ወስድ። ኣፅዋር ከዓ ኣብ ባሕሪ ክትጥቀመሉ ትኽእል፣ ምስ መርከብ ክትጥቀመሉ ትኽእል ኣፅዋር ይሕዝ። በዚ መሰረት ንሕና ዝመፀ መፂኡ ሓደ ዓጢና ኢና። ሕጂ ካብ ንእስ ናብ ዓበይቲ መራኽብ ርኢና ኢና። ክትሪኦም ዕጡቕ እዩ ሓይሊ ባሕሪ ዝጎድለልን። ካብ ንእስ ናብ ዓባይ መርከብ መሻርፋቱ፣ ማዩ፣ ኣፅዋሩ፣ ፓትሮሉ ንምግባር ዘኽእሎ፣ ንዝንቀሳቐስ ናይ ፀላኢ ዕጥቂ እውን ክከላኸሎን ከጥቅዓሉ ዝኽእል ፍልጠትን ኣፅዋርን ዝዓጠቐ እዩ። ስለዚ ዘጠራጥር ነገር የብልና ማለት እዩ። እዎ፣ ከም ዝጠቐሶ ኮይኑ ሓይሊ ባሕሪ ኣብዚ እዋን እዚ ውልዶ ኣይኮነን ዘሎ። ምኽንያቱ ኣብቲ እዋን እቲ ብዋላ ሓንቲ ነገር ዘይብሉ፣ ነቲ ኣነ ኣነ ዝብል ጸሊም ሰራዊት ክድፈር ዘይክእል ዝተባህለ ሓይሊ ባሕሪ ብክንደይ ናይ ምዕራባውያን ናይ ራሻን ተሓጊዙ ዓበይቲ ፍርጌታትን ካሊእ ዓይነት ሚሳይላትን ኣጽዋርን ዝዓጠቐ ሓይሊ ባሕሪ ንዕኡ ዝደምሰሰ፣ ሕጂ እሞ ኸዓ ክልተ እግሩ ረጊጹ ዘጠራጥሮ ነገር ዋላ ሓንቲ ከም ዘየለ ኣነ ብርእሲ ምሉእ ምትእምማን እየ ክዛረብ ዝኽእል። ንሕና ብልክዕ ደሴታትናን ስንጭሩኡን ከባቢኡን ካብ ራስ ቄሳር ክሳብ ራስ ቲሜራ 361 ደሴት ከዓ ልክዕ ከም ሓደ ዓመት ውሽጡን ውሻጡን ዝፈልጦ ሓይሊ ባሕሪ ዘለና። እዚ ሓይሊ ባሕሪ ዘሎ እዚ ከዓኒ እቲ ዓቢ ዝበሃል ነዚ ንእሽተይ ኣውሪስዎ እዩ፣ ወሪሱ እዩ። ሕጂ ብምሉአን እተን ትርእይወን ፈጣናትን እተን ዓበይቲ መራክብን ዝሕዝዎም እዞም ውልዶ መንእሰያት እዮም ዝሕዝዎም። እዚኦም ከዓኒ ብኩሉ ነገር ብትምህርቲ፣ ብቴክኖሎጂ፣ ልክዕ ምስአን ምስተን መራክብ ክወሃሃዱ ዝኽእሉን ካብአን ዝበለጻ እውን ዘመናውያን እንተመፅአን እውን ክሕዙ ዝኽእሉ መንእሰያት እዩ ኣፍርዩ ዘሎ። ሕጂ ይብል እዩ ሰብ፣ ንኣብነት ነቲ ሓይሊ ባሕሪ ዘይፈልጦ ድዩ ወይ ብኻሊእ ዓይነት ኣዘራርባ ከምዚ ዓበይቲ መራክብ ነፈርቲ ዝፅዕና ዓበይቲ መራክብ ንሕና ኣየድልየናን እዩ። ኣለዋና ዓበይቲ መራክብና ንሕና ደሴታትና እዩ። ንሕና ልክዕ ከም ባዕልና ስትራተጂ ዘቐመጥናዮ ደሴታት ከምኡ እዩ ናትና ተደኪኑ ዘሎ ስትራተጂ ደሴት። ሃርሚል እንድሕር ክንብል ኮይና ጫፍ ልክዕ ካብኣ ከይድካ ኢንተርናሽናል ኢኻ ትረግፅ። ኣብ ሃርሚል እንታይ ኣለና ንሕና? ወረርቲ ኣይኮናን። ካብ ክወርር ዝመፅእን ካብ ካሊእ ነገርን ኢና ንከላኸል እምበር ዓበይቲ መራክብ ገዚእና ንሕና እንዳማትና ሃገር ንኸይድ ሰራዊት ኣይኮናን። እዚ ደሴታት እዚ ግን ምሽ ኣይኮነን ሓሙሽተ ነፈርቲ፣ 10 ነፈርቲ፣ 50 ነፈርቲ ትፅዕን፣ 1000 ነፋሪት ክትገብረሉ ትኽእል፣ ኣሽሓት ሰራዊት ክትቕምጠሉ ትኽእል፣ ዓበይቲ ራዳራት፣ ዓበይቲ ሚሳይላት ክትቕምጠሉ ትኽእል ኢኻ። ስለዚ ንሕና መራክብ ዓበይቲ የብልና ነፈርቲ ዝፅዕና ንብል ዘይኮናሲ ዕፅፍታት መራክብ ኣለዋና ኢና ንብል። እተን መራክብ ዝፅዕና እውን ኣለዋና። ምኽንያቱ እተን ፓትሮል ዝገብራ ኣብ ሰዓት 60 ማይል፣ 50 ማይል ዝኸዳ ፈጣናት ኣለዋና። ካብ ሰለስቲኡ እዚ መፅአን ኣብ ውሽጢ ሰዓታት ንዝደለኻዮ ደሴት ክትበልዓ ትኽእል ኢኻ። እዚ ዘሸግር ኣይኮነን። ብቑዕ መራኸቢታት ኣሎ፣ ብቑዕ ዝርግሓ ናይ ሓይሊ ባሕሪ ሰራዊት ኣሎ ኣብ ነፍሲ ወከፍ ደሴት ኣብቲ ዝደልዮ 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 ቦታ ማለት እዩ። እዚ ዘተኣማምን ነገር ስለ ዘለና ንሕና እንጠራጠረሉ መንገዲ ንሕና ንከላኸል ዘለና ሕጂ ካብ ቅርሰና፣ ካብ ዘይተደልየ ጓሓፍ ናይ ኒውክለር ወዲ ኒውክለር ከይጉሕፉልና፣ ካብ መሰጋገሪ ፅዋር ሓሽሽ ወዲ ሓሽሽ ደኣ እምበር ካብ ካሊእ ተፃብኦን ወዲ ዘይተፃብኦን ክመፅእ ንዝኽእል ወላ ሓንቲ ተጠራጢርና ኣይንፈልጥ ኢና፣ ኣይንጠራጠር ኢና ዋላ ንድሕሪ ሕጂ። ኣብ ምውርራስ መንእሰያት ከመይ ዘሎ? ሓደ እቲ ሃገር ብነብሱ ናይ ምውርራስ ባህሪ ዘሎ ብዓይኒ ሓይሊ ባሕሪ ዘይኮነ እዚ ብሃገር ደረጃ ትሪኦ ከለካ ኩሉ ኣብ ምውርራስ እዩ። ዘይወርስ ኤርትራዊ የለን። ብባህሪኡ ንኽወርስ ዝህንጠ ክወርስ ዝኽእል መንእሰይ ዘለና። ስለዚ ንሕና እቲ ሕጂ እውን እኮ ንሕና ኢና ከም ፅላል እምበር እቲ ሰራሓይ ኣካልሲ እቲ መንእሰይ እዩ። ንሕና ከም ፅላል ኮይንና እቲ ክሰጋገር ዝግብኦ ዘይሓለፈ ነገር ንምትሕልላፍ ኢና እምበር መብዛሕትኡ ዝሰርሖ እቲ ንእሽተይ እዩ። ኣብቲ መራኽብ ዓበይቲ ዘሎ እቲ ንእሽተይ እዩ። ኣብ ንኣሽቱ ዘሎ እቲ ንእሽተይ እዩ። እቲ ኣብ ደሴታት ዘሎ እቲ ንእሽተይ እዩ። ስለዚ ኣብ ምውርራስ ብጣዕሚ ይዋረስ ኣሎ። እቲ ናይ ምውርራስን ናይ ትምህርቲ ምሃብካ ቀፃሊ ዘየቋርፅ ስለ ዝኾነ ኣብ ምውርራስ መንእሰይ ብጣዕሚ ፅቡቅ እዩ ዘሎ። ብዓብዩ ከዓ እቲ ፅቡቅ ነገሩ እቲ ኣቐዲሙ ዝፀንሐ እስካብ ሕጂ ኣሎ፣ ኣብ ስራሕ ኣሎ፣ ካብ ስራሕ ኣይተፈልየን። እቲ ዝወርስ እውን ዝበለፀ ብምሉኡ ንኽወርስ ንኽፈልጥ ዕድል ረኺቡ። ብወረቐት ኣይኮን ዝወርስ ዘሎ፣ ብፅሑፍ ኣይኮን ዝወርስ ዘሎ፣ ብኣካል። እቲ ስራሕ ቅያ ኢልና ዝፀናሕና ናይ ባሕሪ ብዓበይቲ ዘይጠቕማ ብዕጨይ ገይሩ ዝወፍር ነበረ። ኣብዚ ብኣካል ስለ ዘሎ ገናት መሪሕነት ናይ ቅድሚ ነበረ ስጋ ሕጂ ስለ ዘሎ ብኣካል ዝወርስ ዘሎ፣ ብግብሪ ዝወርስ ዘሎ፣ ፅሒፉ ምሂርካ ዘይኮነ ብኣካል እምሃር ስለ ዘሎ ናይ ምውርራስ ዘሎ ተኽእሎ ዝለዓለ እዩ። ይወርስ ኣሎ። ሳሉ ኢኻ እዛ ሃገር፣ ሳሉ ኢኻ እዚ ባሕሪ ኣለና፣ ፀገም የለን ዘለና። እቲ መንእሰይ ሒዝና ኢና ወሪሹ ከዓ እዩ እየ ዝብል እምነት ዘለኒ። ኣቐዲሙ ከም ዝፍለጥ ንዓና ኮይንናስ ንከባቢና ሃገራት ዘለዋ ስልጠናን ተመክሮን ንህብ እዩ። እዚ ቤት ትምህርቲ ሕጂ ዘሎ ርኢኹሞ ዘለኹም ዝኣክል ካብ ዝነኣሰ ክሳብ ዝለዓለ ናይ መሪሕነት፣ ናይ ጃልባ፣ ናይ መርከብ፣ ወተሃደራዊ መጥቃዕቲ ምክልኻል፣ ምሕምባስ ባሕሪ፣ ዳይቨር፣ እዚ ኩሉ ተማሂሮም ኣብዚ ብሓይሊ ባሕሪ እዮም ተዋሂቦም። ኣንኳን ዶ ሰቡ ነቲ ኣባሉ ምስ ዘሎ ንከባቢ ከማን ይሕግዝ ኣሎ። ሕጂ እውን ድሕሪኡ እውን ናይ 34 ዙር ነይሮም ኣብዚ ምሕምባስ ብግቡእ ተማሂሮም ከይዶም። ብዓብዩ እዚ ዝገብሮ ኣብዚ ልምድን ናይ ባሕሪ ተመክሮን ወሲዶም። እንደገና ሕጂ እውን 35 ዙርያ መንግስቲ ብዝፈቕደሎም መሰረት ዕድል ዳግማይ ተማሂሮም ኣብ ላዕሊ ክመሃሩ ጻዕርታት የካይድ ኣሎ። ኣብዚ ሓይሊ ባሕሪ ብኣንጻር ናይቲ ዝገብሮ ዘሎ ናይቲ ሓለዋ ባሕሪ እንደገና ብዘለዎ ፍልጠት ብዘለዎ ትምህርቲ ነዞም ዙርያታት ኣብ ላዕሊ ክበጽሑ ይምህሮም ኣሎ። እዚ ትምህርቲ ቀሊል ኣይኮነን። ሕጂ ካዳም ይመሃሩ ኣለዉ። ምስኡ እውን ኣብ ከባቢኦም ዝተፈላለያ መራኽብ ኣለዋ፣ ጀላቡ ኣለዋ። እንታይ ይግበር ይርኢ ኣለዉ። ልምድን ከባብን ምልላይ ምስ ደሴታት እውን ኣለዎም። ኣብ ቀጻሊ እውን ቀሊል ሞያ ስለ ዘይብሉ ሓይሊ ባሕሪ ዘድሊ ሞያ ክመሃሩ ይኽእሉ። ስለዚ ቀሊል ኣይኮነን ደውርሶ ሓይሊ ባሕሪ። ብቐጻሊ ከኣ ኣብ ኮርሳት ትምህርትን ኣሎ። ብዛዕባ ሓይሊ ባሕሪ ዘይኮናሲ ሓይላት ምክልኻል እውን ተማሂረን ኣብዚ። ነፍሲ ወከፍ ሰራዊት ባሕሪ ተማሂራ እያ። ነፍሲ ወከፍ ሰራዊት ናይዛ ሃገር ኣብ ባሕሪ መጺኣ ተማሂራ ከይዳ እያ። ስለዚ ኩሉ ሰራዊት ምክልኻል በዚ ፍልጠት እዚ ክሓልፍ እዩ ዝድለ። ቀጻሊ እውን ናይ ትምህርቲ መደብ ኣሎ እቲ ሓይሊ ባሕሪ። ቀጻሊ እውን ንሕና ናይ ምውራስን ናይ ምምሃርን ዓቕሚ ኣለዎ እቲ ሓይሊ ባሕሪ ማለት እዩ። ኣብ መወዳእታ እንታይ መልእኽቲ ተመሓላልፉ? እዎ፣ ሕጂ እኳ፣ ቀንዲ ህዝቢ ኤርትራ እንዲ፣ ህዝቢ ኤርትራ ሲ ነዚ ባሕሪ እዚ ክንደይ ተሰዊኡሉ እዩ፣ ክንደይ ከርቲቱ እዩ፣ ነዛ ሃገር ኢልካ እንደገና ምስኡ እውን ንባሕሪ መወዳእታኡ ማለት እዩ። እቶም ተጻባእትና እውን፣ እቶም ጸላእትና እውን ባሕርና ደልዮም እዮም ክሳብ ሕጂ ኣብዚ ከርተት ከብሉና ጸኒሖም። ብናይ መስዋእቲ፣ ብስንክልና፣ ብብዙሕ ድኻም፣ ብዙሕ ስደትን ብዙሕ ስቃይን እቲ ባሕሪ መጺኡ እዩ። ስለ ዝመጸ ኸኣ ድሕሪ ሕጂ ምሳና ዘይነበረ እኳ መሊስናዮ እንከለናስ ሕጂ ካብ ኢድና ዝወስዶ ዝኾነ ይኹን የለን። ኩሉ ኸኣ ኣይክእልን እዩ። ስለዚ ህዝቢ ኤርትራ ብዛዕባ እዚ ክቐስን ጥራሕ እዩ ዘለዎ። ባሕሩ፣ ጸጋታት ናይ ባሕርን መዓዝ ክጥቀመሉ እዩ ጥራሕ ክሓስብ ክኽእል ኣለዎ እምበር ብዛዕባ ካሊእ ከጠራጥሮ ዝኽእል ነገር ዋላ ሓንቲ የለን። መንእሰያት ድማ ብዝኾነ ይኹን ነገር ተታሊሎም ኣብ ማስ ሜድያታት ክሰምዑ ክእሉ እዮም። ሎሚ ዓለም ዳርጋ እንዳ ንእሽቶ እያ፣ ቁሸት እያ ኮይና ዘላ። ኣብዚ ዘይተገብረን ዘየለን ነገር ንሕና ብማስ ሜድያ ንባዕልና ክንሰምዖ ከለና ንጠማመት ኢና። ብቐዳማይ ንባዕሉ ናብ ዳህላክ ተተኩሱ ተባሂሉ። ሕጂ ስለምንታይ እዮም ኢሎም፣ ንሕና ስለምንታይ ኢሎም ኣይኢሎም፣ ካበይ ዛቱ ኣበየናይ ሃገር ምዃኑ ንሕና እውን ኣይንፈልጦ ኢና፣ እቲ ዜና እውን ዝፈነወ። ስለዚ ስለምንታይ እዩ ግን ዝበሃል ነገር ኣሎ። እቲ ኣብ ርሑቕ ዘሎ፣ እቲ ዘየለ፣ ኣብቲ ከባቢ ዘየለ፣ ልክዕ ክደናገር ይኽእል እዩ፣ ክመስሎ ይኽእል እዩ። ሃገራዊ ስለ ዝኾነ ኸዓ ክድንግጽ ይኽእል እዩ፣ ወይ ክሓስብ ይኽእል እዩ። ስለዚ ንሕና ብዛዕባ ባሕሪ እንጠራጠረሉ ነገር የለን። ህዝቢ ኤርትራ ኸዓ ብዛዕባ እዚ ደቂሱ ቀሲኑ፣ ብዛዕባ ጸጋታት ናይ ባሕሩ ከመይ ገይሩ ዓስኡ ይበልዕ፣ ከመይ ገይሩ ጸጋታት ናይ ባሕሩ መዝሚዙ፣ ከመይ ገይሩ ኣብ ዝለዓለ ደረጃ በጽሕ ጥራሕ ክሓስብ ኣለዎ እምበር ብዛዕባ ካሊእ ዘጠራጥር የለን። እወ፣ እዚ ማስ ሜድያ ንብዙሓት ሰብ እዩ ዘጋጊ። ህዝቢ ኤርትራ ዝጋገ ኢለ ኣይሓስብን እየ። መንእሰይ ኤርትራ እውን ጋገ ይብልን እየ። ግን ንግዚኡ ክሰምዖ ከሎ ካልእ መስሎ። ኣቐዲሙ፣ መራኽብ ናይ ኢትዮጵያ ኣብ ባሕሪ ኣለዋ፣ ሓይሊ ባሕሪ ኢትዮጵያ ኣትኪሉ ዝብል ዝፍነ ነይሩ። እዚ ቁሩብ ግዜ እውን ጸጥኡ ናይ እስራኤል ዶ ናይ ገለ ዶ ደሴት ዳህላክ ገለ ይበሃል። ተቕሪበን ንሕና ልዕሊ 27 ዓመት ኢና ኣብዚ ባሕሪ። 27 ዓመት ንሕና ካብ ጫፍ ናብ ጫፍ ብዛዕባ እዚ ባሕሪ እዚ ከም ጻዕዳ ኢድና ንፈልጦ። ኣብዚ 27 ዓመት ዝኾነ ናይ ደገ ዜጋ ጸላኢ ይኹን ካልእ ኣብዚ ባሕሪ እንተ እንኳን ክቕመጥ መርከብ ደው ዝበለት እውን የለን። ስራሕና ስጋብ ሕጂ ዘጠራጥር ነገር የለን። እዚ ደሴት እዚ ዳህላክ ጥራይ ንሕሰብ። ካብ ራስ ቀሳር ስጋብ ራስ ዲመራ ዘሎ ህዝባዊ ግንባር ሓይሊ ባሕሪ ተፈንይዎ ኣሎ። ኣብ ነፍሲ ወከፍ ደሴት ሰራዊት ኣለና። ነፍሲ ወከፍ ደሴት መዓስከር እያ። እዛ ባሕሪ እዚኣ ኸኣኒ እንድሕር ካብ ደሴትና ዝረሓቐ ዳህላክ ንኣብነት ሓደ 100 ኪሎ ሜትር ሃርሚል ኣለና፣ መዓስከር ኣለና። ኣብ ካን እዚ መዓስከር ኣለና። ኢንተርናሽናል 12 እያ። ንኽሸይን ከማን ትኸዳ ቦታ እያ። ስለዚ እዚ ዝበሃል ዘሎ ወረ፣ ማስ ሜድያ ሰሚዕኻ ስኽፍታታት ኣቐዲሙ ሰብ ናይ መራኸብ ርእዩ ኢትዮጵያ ኣትዩ ዝበሃል ነይሩ፣ ኣረጋጊጹ። ሕጂ እውን ዘየድሊ ክናፈስ ይኽእል። ባሕርና ስጋብ ሕጂ ተረግጸ የለን፣ ብሕጂ እውን ዝርገጽ ነገር የለን። ተገቲርና ለይቲ መዓልቲ ንሕልዎ ዘለና ንሕና ደም እንታይ ይባል እዩ? እዚ ባሕሪ እዚ ገለ ክፋል ናይ ሃገርና እዩ፣ ዝዓበየ ምንጭና እዩ። ህዝባዊ ግንባር 60,000 ከፍል ከሎ መበገሲኡ እዚ ባሕሪ እዚ እዩ። መሬታ እምበር ህዝባ የድልየን እንከሎ ሃይለ ስላሴ እኮ ንባሕሪ ቀይሕ ባሕሪ ኣብ ግምት የእትዩ። ንሕና እዚ ቀይሕ ባሕሪ እዚ ደም ይፈስስዎ። ደም ንዕጽምትን ንራብ ባሕሪ የድልዩ። እዚ ባሕሪ እዚ ክትንከፍ ብሕጂ የለን፣ ሕጂ እውን የለን። እንድሕር ባሕሪ ተተንኪፉስ ህዝቢ ኤርትራ የለን ማለት እዩ፣ ከም ዝበሎ። ስለዚ ብዛዕባ እዚ ባሕሪ እዚ፣ እዚ ቤላቤለው እዚ፣ እዚ ናይ ማስ ሜድያ እዚ ክታለል የብሉን ህዝብናን መንእሰያትናን። እዚ ዕቑር ኢልና ዘለና ዝተፈላለዩ ማዕድናት ዕቑር ገሎ ህዝባዊ ግንባር ከም ዝበሎ ወዲ ባጽዕ መዓስ ከውፅኦ እዩ፣ እንታይ መደቡ፣ እቲ መንግስቲ ምልከት ተደይ ኮይኑ ብኣካል ብድንግል ኣሎ ዝቐርቦ ነገር ዝኾነ ጸጥታ ኮንካ ዘሸግረናን ዘሰክፈናን ከም ዘይብሉ እየ ከረጋግጽ ዝኽእል። ኩነታት ናይ ህዝብን ሰራዊትን ንምፍላጥኩም ብጣዕሚ ኢና ነመስግን። እዚ ባሕሪ ቀላል ኣይኮነን፣ ንለመዶ ድዮ ኮይኑ ቀላል ኣይኮነን። ነፍሰ ጌርኩም ሰራዊትን ህዝብን፣ ህዝቢ ናይዚ ከባቢ ክትፈልጡን ከተራኽቡ ምግባርኩም ብጣዕሚ ኢና ነመስግን። የቐንየልና ሓሚድ ዑስማን። መኮነን ተኽላይ ዓዲ ገብራይ ኣዚና ነመስግነኩም። ዝኸበርኩምን ዝኸበርክን ሰማዕትና፣ መቐጸልታ ናይዚ መደብ ዝመጽእ ሰሙን ከነቕርበልኩም ኢና። ንስለ ምክትታልኩም ነመስግን። ዮሃንስ ጉልበቴ፣ ሰላም።